ሰላም ሰላም ተኸታተልቲ ቤተሰብ ብሬ ባልገራልተ ዩቱብ ከመኛ ክብራት ቤተሰበይ ወግነይ እግዚአብሔር አምላክ ይመስገን ሰላም እዩ ንስኻትክን እውን ብዘለኹንዎ ሰላምታኽን ብዙሕ ትረፍ የለለይ ንኹላትክን ብጣዕሚ እየ ለመስግን ሓናፂ ርእይቶኽን ትራንደለኽን ተባራትዕና ኣለኽን ናይ ዝሓለፈ ዝነበረ ቪድዮ ደሞ ኩላትክን ኣይትኽን ዘፅናዕናኽና ንውሽጢ ስቲል ተይተረፈ ቦይት ጌርክን ብዙሕ ለፅናዕናኽና ኣሕዋተይ ብጣዕሚ እየ ለመስግን እግዚአብሔር የኽብረለይ ኣጆና እዘን ኣሕዋተይ ለይሓልፍ ችግር መንከራ የለይ ብጣዕሚ የቕንየለይ እሽኒ ሎማዓንቲ ደሞ ሒዘየ ቀሪበ ኣለኹ ምችም ኣነ ተሞክሮ ናይ ፍቕሪ ወይ ሓዳር ሃልዩልን ይኾነስ ካብዛ ዘንበኳ ትጠቕመና ኢለ ስለዝሓሰብኩ እየ ከካፍለክንና ጽቡቕ ኮይኑ ተረኺብክኖ ቀጻሎ መክቕጽረሎ ቀጽሉሉ በላነ ክብራት ኣሕዋተይ ሓናፂ ርእይቶኽን ኣይፈለየኒ ጀሚረ ክስካብ ዝፍጽም ምሳይ ንኽትጸንሓ ብትሕትና ይለዋወክን ቀጻልነት ዝምድናና ዘውሕሱ 10 ነገራት ብተሞክሮ ተጸኒዑ ከም ዝተረጋገጸ ቀጻልነት ዝምድናና ቀጻለ ክንክን ዘልዩ ጉዳይ ምዃኑ እዩ ዘረድእ እቲ ክንክን ድማ ቅድሚ ንኻሊእ ሰብ ምሃብካ ኣብ ውሽጥኻ ተኸስኩሱ ክዓቢ ንሱ ድማ ነብስኻ ምስ ተፍቅር ብዘለካ ምስ እትዓግብ ሙሉእነት ምስ ዝስምዐካ ንኻልኦት ከም ዘለዎ ተቐቢልካ ንኽተፍቅር ውሕስነት ዝህብ ስለ ዝኾነ ምስ ገዛእ ርእስኻ ድልድል ዝምድና ምምስራት እሙን ኩርናዕ ጥጡሕ ዝምድና እዩ ቀጻልነት ዝምድናና ብዞም ዝስዕቡ 10 ብልጫታት ክረጋገጹ ይኽእሉ 10 ብቻ ኮይኖም ይኾኑ መዓት እዮም ግን ከፍተ ዘንብጓል ኣነ ከካፍለክን ምቅራት ኣሕዋተይ ቀዳማይ ሓቅን ቅንዕናን ምስ ነብስኻ ሓቀኛ ኩን ናይ ገዛእ ርእስኻ ሓቂ ወንን እትሓስቦን እትብሎን ሓቂ ለበስ ይኹን ካልኣይ ሙሉእነት ኩሉ ግዜ ካብ ገዛእ ነብስኻ ቁሩብ ነገር ምልዋጥ ምሃብ ከም እተፍቅር ዝገብረና ኮይኑ ይስምዐና መጀመርያ ንነብስና ከም ዘላቶ ምስ እንቕበላን እነፍቅራን ጥራይ እዩ ሙሉእነት ከይተሰምዐካ ንኻሊእ ክትህቦ ወይ ደሞ ክትመልእ ዝከኣል ኣይኮነን ንባዕልኻ ገዛ ነብስኻ ከም ዘላታ ተዘይተቐቢልካያ ለኻሊእ ሰብ ፍቕሪ ክትለግስ ከም ዘይትኽእል ቅድሚኣ ገዛ ነብስኻ ተፍቂርካኻ ንኻሊእ ሰብ ክተፍቅር ትኽእል እስቲል ኣብ መጽሓፍ ቅዱስናሲ ንብጻይካስ ከም ነብስኻ ፍቅሮ ዳእዩ ዝብለና እምበይ ልዕሊ ነብስኻ ፍቅሮ ልብል የብልናይና ንባዕልኻ ተፍቂርካ ንባዕልኻ ተኾይንካ ንብጻይካ ደሞ ልክዕ ከምኡ ክትከናኸን ትኽእል ማለት እዩ ሳልሳይ ካብ ልቢ ምውሳእ በተለይ ኣብዚ ሕዚ ሰዓት ዘሎ ኩላትና ንፈልጦ ኢና ከመይ ገይሩ ሰብ ልዕሊ ቃላእ ማለት ካብ ልሳን እዩ ዝዋሳእ ግን ካብ ልቢ ምውሳእ መብዛሕትኡና ኣብ ዝምድናና ካብ ክሳድ ንላዕሊ ከም ዝበሃል ብርእስና ጥራይ ኢና እንዋሳእ ንሳዕቤናቱ ስለ እንቐድም ከይንጉዳእ ብልቢ ምውሳእ ንጸልእ ካብ ልቢ ምውሳእ ትብዓት ይሓትት እዩ ልብኻ ከፊትካ ምቅርራብ ንጥዕና ዝምድናና ኣዝዩ ሓጋዚ እዩ ብንጹህ ልብኻ ተቐሪብካ በርግጥነት ሰብ ክብድለካ ይኽእል እግዚኣብሔር ኣምላኽ ግን ደብርዩ ኣይደብረየካን ስለዚ በቃ ጽኑዕ ኮይንካ ብልብኻ እንድሕር ተፍቅር ኮይንካ እውን ብልብኻ ክተፍቅር ከም ዘለካ ራብዓይ ሙሉእ ምስሊ ምርኣይ ብዛዕባ ነብስኻ ለኻልኦት ኩነታት ሙሉእ ምስሊ ምርኣይ ንቐጻልነት ዝምድናና ሓጋዚ እዩ መብዛሕትኡና ኣብ ጽቡቕ ወይ ሕማቕ ሸነኽ ጥራይ ንድህብ ክንዛመድ ከለና ግን ሙሉእ ምስሊ ናይ ነገራት ክንረኣ ሓጋዚ እዩ ሓደ እዋን ሓቂ ምፍላጡ ዘቐንዙ ተሞክሮ ይኸውን ግን ዘይምፍላጥ እውን ኣጸቢቑ ኣንዛዊ እዩ ምቸም በተለይ ብኦንላይን ዘይፋለጥ ሰብ ዝምድና ዓለም ክኣቱ ከሎ ብፎቶ ብቻ ይልፋለጥና ውሽጣዊ ነገር ክሓቢኻ ብደጋዊኻ ብዙሕ ነገር ስለትዋሳእ ግን ሙሉእ ምስሊ ምፍላጥ ከዓ ኣዝዩ ኣገዳሲ እዩ ሓምሻይ ህላወ ምርካብን ምግዳስን ምስ ብጻይካ ምህላው ከምኡውን ኣብ ዝደለኻዮ እዋን ምርኻብ ማዕረ ክንደይ ፈውሲ ምዃኑ ዝዝንግዖ የለን ምህላውን ምርካብን ማለት ምስ ብጻይካ ብኣካል ብስምዒት ብኣእምሮ ከምኡውን ብመንፈስ ብኽፉት ልቢ ምውሳእ ንነገራት ምቕባል ንዕኡ እውን ከም ዘሎ ምቕባል ማለት እዩ
ህላዌን ደቂ ሰባት ዝሐዊ ኣይኮነን ማለት እዚ ክበሃል ከሎ ኣብዚ ሕዚ ሰዓት ብኣብዛኛው ብኦንላይን ንፈቐር ብኦንላይን ኢኻ ትራኸብ ብኦንላይን ወላ ዳኣኹን እምበይ ግዜ ሂብካ ክትራኸብ ከም ዘለካ ግዜ ሂብካ እሄን ሜሄን ክትበሃል ከም ዘለካ ማለት ብኣካል ናይ ምርኻብ ክእለት ካልተሓቶ እዩ ነለመማረፂ ብስልኪ ተራኺብካ ትለድልየካ ነገረስ በቃ ምዝታው ማለት እዩ። ሻልሻይ ቀዳምነት ዝወሃቦ ምፍላጥ ብቐዳምነት እትሰርዖ ነገር ቀዋሚ ጌርካ ብመንፅሩ ንኣተሓሳስባኻ ስምዒትካ ባህሪኻ ገምግም ንነብስኻ ነብስኺ እዞም ዝስዕቡ ቀለልቲ ሕቶ ቅርብ እዚ ኣተሓሳስባ እዚ ስምዒት እዚ ባህሪ እዚ ዶ ንቐፃሊ ዝምድናይ ንዘሎ ቀዳምነት ይድግፎ እዩ? እቲ መልሲ ኣይፋል ምዝኸውን ኣብ ችግር ኣለኻ ማለት እዩ። ብሕፅር ዝበለ ኣዘራርባ ምስ መዛምድኺ ዝሰራዕኽዮ ካዮ ቀዳምነት ዝፃረር ተግባር እንተደኣ ትፍፅም ኣለኻ ተግባራትኪ ኣቋርፆም ወይም ደሞ ኣቋርፅዮም። ሻውዓይ ዕላማ ምስ መፃምድኺ ንፁር ዕላማ ክህልወኪ ኣለዎ። ምውጣን ጥራይ ግን እኹል ስለ ዘይኮነ ብግቡእ ንኽተኣልዮ ወይ እውን ውጥን ብቑዕ ኣተሓዛ ዕላማ ብዙሕ ሕድገታትን ተወፋይነትን ይሓትት እዩ። ኣቐዲምካ ዕላማኻ ስለ ዘነፀርካ ንተግባሩ ድማ ስለ እትሰርሕ ናይ ዝምድናኻ ብቑዕ ኣመሓዳሪ ኮይንካ ማለት እዩ። እዚ ክብል ከለኹ ኣብ መፃምድቲ ብጣዕሚ ሓደ ካብቶም ኣገደስቲ ነገራት ዕላማ እዩ። ኣነ ንብሎ ኣለኹ ካብዛ ነንበብክዎ ግን ምስቲ ሓቀኛ ፍቃሪ ማለት ምስቲ ሓቀኛ ፍቕሪ እምበይ ምስ ናይ ሕዝነሎ ተዋስኦታት ዓለም ምንም ነራኽብ የብሉይ። ሓቀኛ ፍቕሪ እንተኾይኑ ንዘለኣለም መናብርቲ ክትኮን ኣብ ዝተሓራረኻሉ ሰዓት እንተኾይኑ ግን እቲ ቀንደይ ኣድላዪ ድብሎ ኣነ ብወገነይ ኳስ ዕላማ እዩ። ንፁር ዕላማ እንተልይካ ንመፃኢ ሂወት ተሓስብ ተኾይንካ ተደጋጊፍካ ኣጆኺ እንዳተባህልካ ተደጋጊፍካ ትዓቢ ተኾይንካ መፃኢ ሂወትካ ስጡሕ እዩ። ኣብቲ ክትበፅሖ ትደልዮ ደረጃ ደሞ ለይትበፅሐሉ ምኽንያት ወላ ሓንቲ የለይ። እዚ ናይ ሕዚ ዘሎ ተዋስኦታት ፍቕሪ ሓዲግካ ማለት እዩ። ኣነ እቲ ሓቀኛ እየ ዝብል ዘለኹ። ሻምናይ ጠባይካ ወይ ደሞ ባህሪ ካሊእ ዕማም ምእላይ ዝምድና ናብ ሓጎስ ዝወስድ ባህሪ ወይ ድማ ጠባይ ምኽታል እዩ። ንእምነትካን ድሌትካን ኣነፂሩ ዘንፀባርቕ ባህሪ ምኽታል ጥዕና ዝመልኦ ሕጉስ ውፅኢታዊ ዝምድና ይፈጠር። ከይተፈተንካ ዝጭበጥ ዓወት የለን። እትደልዮ ዓይነት ሂወት ንኽትነብር ናብኡ ዘብፅሐካ ባህሪ ኣማዕቢልካ ኣማዕብሊ። ሓቀኛ ባህሪኻ ባህሪኺ ንብፃይካ ብፃይኪ ኣርኢ። ፍቕርን ሓልዮትካን ኣድንቖትካን ግለፂ። ኣብ ዝምድና ሓቀኛ ባህሪ መብዛሕትኡ ግዜ ብደቂ ተባዕትዮ እዩ ዝሕባእ። መቸም ያው ደቂ ኣንስትዮ ይሕበይ ማለት ይኮነን ግን በኣብዛኛው ብደቂ ተባዕትዮ ሓቀኛ ባህርያት ኣይወፅን። የፍቅረኪ እየ ይዓብደልኪ እየ እናበሉ ተዋሳእቲ እዮም በኣብዛኛው እና ደቂ ኣንስትዮ እውን ብርግጥ ይህልዋ እንደን ግን በኣብዛኛው ደቂ ተባዕትዮ ይቅርታ ግበሩለይ ደቂ ተባዕትዮ ኣሕዋተይ። ተሽዓይ ፍልሊ ሰብኣይን ሰበይትን ሓደ ዓይነት ኣፈጣጥራ የብሎምን። ብባህሪ ዝተፈላለዩ እዮም። ደቂ ተባዕትዮ ስምዒታውያን፣ ተነቀፍቲ፣ ጠርጠርቲ ወዘተ እናበሉ ይነቕፍዎን። ምኽንያቱ ከምኦም ብሓደ ጎኒ ጥራይ ዝጥምታ ክኾና ስለዝደልዩ። ደቂ ኣንስትዮ ግና ፍልይ ዝበለት ትዕድልቲ ካብ ንነገራት ርድኢት ጌርካ ምሕሳብ ኣካላዊ ሓይሊ ኣለወን። እዚ ድማ ብባህሪ ምስቲ ኣብ ማሕበራዊ ሂወትና ዝፃወትኦ ታራ ዝተኣሳሰረ እዩ። ስለዚ ናይ ፆታ ባዕልኻ ከም ፀገም ተዘይኣሚልካሉ ፀገም የብሉን። ንፍልልያትካ ብብቕዓት ክተመሓደሮ ፍልልያትካ ብንፁር ምፍላጥ ኣድላዪ እዩ። ብሓፈሻ ኣብ ደቂ ተባዕትዮ ንደቂ ኣንስትዮ ዘሎ ርድኢት ብዛዕባ ፀገምን ኣፈታትሕኡ ዝተፈላለዩ እዩ። ወዲ ተባዕታይ ተገዳስነቱ ብቐጥታ ኣብ ፍታሕ ናይ ፀገም ክኸውን ከሎ ጓል ኣንስተይቲ ድማ
أفتح زي كولا أواجب جعزن كنتاتن أفاتات حد أجيب إياه تقدس وهلاتو تفوت رنا نحنا دك توعتي دك أنسي بلو برخي ولا ود توعتي لا ولد حتى عباب تحيزو لعاب تشال لخصخ اللي قاعد قلت لستي تقل أحد ساعات أحد سكن أحد تجيزي بزح لقرات تعمل تخليه بزي قلعة حيزة تصحك تسرح تخليها كداود تحت تخليها قلنا سلكة توقع تخليها بتشو بزح لقرات تعمل ود توعتي قد أنصار لا تيو حالة لقر تحيزو لا بتشا أتكيرو لزا حيزو والو لسرح بتشا كتصافف في الدليل بزح في الليات اللي حق واللي قرقد الحلا بزح أفتلاي فقري حدار دقيسي وسينا تخرت غيرنا تبرتات كل مهار بزح التسلالي هنا في الليات لا عيل ردوي بزانيا دو كما يجميرو نمتى همزي ليكونت نمتى همزي ليكون إننا دا أنت نقبر بي في الليات ناقل بزح في الليل لنا دك تنستي دك توعتي حدا أيخوني دك أنستي بتفوترنا بلحتيلا همزي خول كله دك توعتي بلحتي هوني كلي هوني جد بتفوترنا بك على إكزامير عمل خلص تاولا يتسقى بزح بالحتى لنا إحنا عسراي أدنقوت نمدل دال زمدناخا تحد أدنقوتي زمدناخا دول كونت خوينو فقراو هيوتكا حداركا دول كونتلو كونت خوينو تمساخ أكل ولا أكل كتنقو لكا تودين تقول تنسي تدبو لود توعتي أدنقوت بتعمي بونت مالت حدا تسفاتن موران سلتولتنات كأكل بقى كم نخيل تخيلي خاجوزي خاجلتي القطع تسفات السنة برتي عقفت له اللي على نخسرح كأقبل ولد أنا خجبر خطبارات أنا بتعمي أدنقوت عقداسيو أبيوت أهون عندنا بس أي كم تأمدها ما نمسوي النقط متى من حدث أنا وأسكال لجور كي نجرنا لأن كيف على ليس لذي النقط عبد خدوك علسي مزنجع زجات فلي تعدلتن بلجأتاتن متأمدخون سلا تزنجع على شنخ زمدنا خد قريب متقار عم متأمدخي اترخو بلجأتات زنجعخي أو حدقاقي تودع أو انتاو شنخ زمدنا خي بخمي تودحنو تقاليو كتفلت ألقا مالت بزهن يودك السبات هنا ካብ ኣውንታዊ ኣሉታዊ ነገር ናይ ሰባት ዝረአየናና እቲ ኣውንታዊ ሓዲግና ነቲ ኣሉታዊ ነገር ኢና ንርኢ ብዛኛው ግን ክኾነ የብሉ ሓቂ ነገር ኣብዚ ዓለም ሙሉእ ሰብ የለይ ኩላትና ጎደሎ ኣለና ኩላትና እናትና ድኽመት ኣለና ድኽመት ንኸንሻፋፍን ኢና እኳ ደኣ ሓደ ኣካል ንኾነልና ሙሉእ ሰብ ተልህል ነይሩ ካልኣይ ኣካላዊ ሂወቱ ኣይመለየና ነይሩ ስለዚ ተተኻኢሉና نت آلتاو نجار ويندومون تدخم نجار حديقنا نت صبو نجار ناي بصاينا رينا كنباراتعو نتدخمو تدمو ويندومو دخمة ناي تقوال هيوان دومو كنشفن إينا لنا جن كوم وين جبرنا هنا كلنا بزنيو دخمة بيتشا ناي سوي زرعنا ولا بزح نجار تجيرنا ولا 99% تجيرنا حنت قلت تراخبنا نزاو قلتنا نتمتنا جن تتخيلو كم أكون هم زي بلو نزنورا نوم عانت مدبي حصر بزالا نزي أني مسل كم زول كهن أنا نايف روينا حدار تمكر هاللي نليفونا قل كابزانا بوكو كافي لكن صبويك أزول تلان تخن قل كوزي بلو لا تبصح نجار حزر كن قرب يخلي كابزان بوكو نام بوكو ناخذ كن كافي لكن يخلي مقرات حواتي أو حدار رموزي بتشهنا بزحات اللو يوم قالت رستي ابنت صنعات أخوروت بوتشا نحضر مسرتاو هيونات مسرتاو نجارات بزحات يو كافتو بزحات وحدات أمس إلى اللهو بزحات يومنا كتصلو التلكلاني تبرات إغناني بخالي من كابزي بالولد بخالي مدو كالي كزيكس كابلو متأكن جميرة كسكازود مسايسلل تنحن سلت نبرا كور جزيهان بلب إلى خبركم نخبركن كبرات حواتي كبراتي هابلي حز دما مبرت عخن كم أقول لايك شير سبسكرايب ناقركن كتعبيني بتحتنا إلا وكم كبرات بيت السبي سكاب خالي حدش فيديو نمت سسرناين أخو
ብጣዕሚ እየ ነመስግን ቴንኪዩ ንኩላትክን ኣሕዋተይ ማዕረ